ኤሪትርያን ጋብላ ቲቪ። ሽመንዲ ሽመንዲ ኣንታ ዓይኒ ዓዲ፣ ሽመንዲ ሽመንዲ ኣንታ ግርማ ዓዲ፣ ኣብ ምድሓን ናይ ህይወት ከመይ ድዩ ነይሩ ወፍሪ ናይ በረኻ እንታይ ተፈጢሩ? ዋ፣ ኣነስ እንድዒ ኸኣ እምበር፣ እቲ ተኸላ ዓይናሲ። ኣንታ ኣኽለካ ኢለካ እኮ። ደደፈራ ኮይኑ ተሰሚዕኒ እየ ዝብል ዘለኹ። ኣይፈተኽዎ እቲ ተኸላ ዓይናሲ። ደሓን፣ ደሓን፣ ደሓን። የቐንየለይ ዝዓርከይ። እወ። ደሓን ከኣ ኣታ ዝሒልካ እንዲኻ። ኣንታ ስቕ እንዶ በል። ግደ ሓቂ ንስኽን ሽመንድን እውን ኣይነፋዕኩምን። ኢሂ፣ ንሕና ደኣ እንታይ ዘይገበርና? ሳንዳይ፣ ቃሕ ዝብለክን ቃሕ ትብልኦ እንተ ደኣ ኾንኩም፣ ተተሓሒዝኩም ህልም ትብሉ ግዲ። ንሱ ደኣ ኣበይ ክተርፍ ኢልክንኦ? ግርም፣ ናብ ዘምጻእኒ ክኣቱ። ደንጒኻ እኳ። ማመት ሕጽይተይ ምዃና ትፈልጥ ኢኻ። እፈልጥ እወ። እሞ፣ ሕግን ወግዕን እንዳባ ትፈልጥ ሰብ ተኾይንካ ደኣ ከመይ ቢልካ ኢኻ ምስ ሰይቲ ሰብኣይ ትብዕልግ ዘለኻ? ስራሕና መታን ክንሰርሕ ሓጺር መልሲ ክህበካ እየ። ግርም። ማመት ንዓኻ ኣቦኻ ዘምጸልካ ሕጽይቲ እያ። ንዓይ ግን ካብ ህጻንነታ ኮስኪሰ ዘዕበኽዋ፣ ወሃብን ከላእን ዘይደልየላ፣ ንዓይ ኢላ ዝተፈጥረት ሰብ እያ። ኣብዛ ዓድናሲ ዘርዓ ኣይተሓጸናካስ ከመይ? ወይ፣ እታ ከመይ ትሓስብ? ኣብ መርዓ ጸኒሕካሲ ኣብ ዘርኣይ? ዋይ! ኣንታ፣ ኣታ ንቕድም ስራሕ ኣቐድም። እንተኾነ ግን፣ ምስዚ ሽመንዲ ዝብልዎ ሰብ ትገብርዮ ዘለኺ ጽዩፍ ተግባር፣ ካብ ዓድኹም ሓሊፉ ኣብ ዓድና መዛረቢ ኮይኑ ኣሎ። ስለዚ ኣካይዳኺ እንተቐየርኪ ጽቡቕ እዩ። ስምዓኒ ሕብሩ፣ ኣነ ዘይኮንኩ ኣካይዳ ይቅይር፣ ንስኻ ኢኻ ነዚ ስድራይን ስድራኻን ዝገብርዎ ዘለዉ ምድላው መወዳእቱ ፋሕ ከም ዝብል ኣሚንካ ከም ዘይናትካ ትርእየኒ ዘለካ። ዋእ! እወ፣ እሱ እዩ እቲ ሓቂ። ተቐበጽካኒ ሓይሽ። ብንእሽተይን ወዳን ጓላን ሽመንዲ፣ ሽመንዲ፣ ሽመንዲ እያ ትብል። ኣዝዩ ፍቱው እዩ። እንታይ ዘፍቱ ኣለዎ? እንታይ ከ ዘጽልእ ኣለዎ? ሓወይ ሓፍተይ በሃላይ፣ ከይተንከፍካዮ ኣይትንከፍን። ተምጺኡ። ኣነ ሰብኣይ እየ ዝብል ኣብ ቅድሚ ይጸንሕ። ዋዋእ፣ ኣዚኻ ኢኻ ትኣምነሉ። ሓቂ ሓይሽ ኣምነሉ እየ። ኣቲ ንሱ ድዩ? ዕንቋይ! ኣታ ዕንቋይ! ኣደ ዘውዲ! ንዓ እስከ ቅረበኒ ዝወደይ፣ ንዓ። ንዓ ዝወደይ ብሩኽ። ዋይ፣ በስመ ኣብ። ኣታ ዕንቋይ ወደይ? ደሓን ዶ ውዒልክን? ከመይ ውዒልክን? ደሓን ዶ ውዒልካ? ደሓና መስገን፣ ከመይ ውዒልካ? ደሓና። ደሓን ዶ ውዒልክን? እዋይ። ብኣቦይሲ፣ ብዞም ሰብኣይ ዲኻ ኣንቸ መንቸ ተባሂልኩም ነርኩም? ኮሪኻ ዲኻ ዝገዛና ገዲፍካዮ ዳ? ኣንቲ ኣደይ ዘውዲ፣ ደይስ ገዛና ብኣኽሊ ዶ ተመሪ፣ በያ ደሓና እንዳ ይእቶን። እንታይ እሞ ክንገብር ኢና? እታ መልሓሶም እንዳ ደይ ብጨይቶም ኮይና። ንስኻ ትሓይሽ፣ ንስኻ ግደፎ። መልሓሶም ሲ ናቶም ድያ? ኣነ እዋ ሓይሽ። ፈጺሞም ካብ ሰይጣን ደይሕሹ። ኦ፣ ናይ ናብራ እንድዩ። የሪጉና እዩ ዕንቋይ። ኣንቲ ኣደይ ዘውዲ፣ ከመይ ኢልክን ትነብራ ኣለኹም ምስኡ? እንታይ ክንገብር? ኣይ ውላድ ሕሱም እንድዩ። ንውላድና ክንብል ንነብር ወደይ። እሞ ክሳብ መዓስ? ክሳዕ እታ ንህይወተይ ዘለኹ። ዋ፣ ዘይትፋታሕ? እውይ፣ ኣታ ዕንቋይ ወደይ። ንሕናሲ ኣብዚ ዕድመ እዚሲ ሓደ እግርና ጉድጓድ ኣትዩስ ክንዲ ምቑራብና ምስጋድናስ ክንፋታሕ? ትፈሎ። ኣትና ኣደይ ዘውዲ፣ ካብ መዋእልክን ኒሕ ክሳልክን ትነብራሲ፣ ኣነስ ከምኡ ምሓሸ። ኣይሓይሽን፣ ኣይሓይሽን ዕንቋይ ወደይ። ድበልኩኻ ደኣ፣ ኣይዛ ጸበል ኢዳ ኣትያትያ። ንሶም ከኣ እቲ ጓሳ እንዲ ኸይዱ፣ ኣቦይ ሓሚሙኒ ዶ ገለ ዶ ኢሉ ኸይዱሲ፣ ነተን መላወቲ ክርኢ ኢሎም ናብቲ ደንበ ኸይዶም። እወ። ኣይ፣ በዞም ክልተ ኣእዱግ ጌርካ ደኣ ጻዕዳ ብርካ ዕንጨይቲ ተምጻለይ ኣታ ዋ፣ ወደይ። ኣደይ ዘውዲ። ኣይ። ዋ፣ ኣነስ ጸበል ናይ ኣድሓኖም ኢለሲ፣ ኣእዱግ ገይረ ዕንጨይቲ ከምጽእ፣ እሞ ትሕሸኒ። ኣነ እንዲ ዝልምነካ ዘለኹ እንታ ዕንቋየ። ንዓኺ እንዳ ምንታይ ጋባእክን ኣደይ ዘውዲ? ኣይ። ደሓን በላ። ክሓስበሉ እየ። ሕራይ። ክሓስበሉ እየ። ሕራይ ዝወደይ። ከይደ ብሩኽ መዓልቲ። ብሩኽ መዓልቲ ዝወደይ፣ ክጽበየካ እየ። ሕራይ። ነዚኣ ኢልክን ጸዊዕኻኒ። እወ፣ ነዚኣ ኢለ ጸዊዐካ። ሕራይ፣ ሕራይ። ዕንጨይቲ ትበሃል እንዳ የላ ኣብዛ ገዛ፣ እታ ጸበል ከኣ ኣትያትኒ፣ እንታይ እሞ ክገብር? ሕራይ ዝወደይ። ይርዓድ። ገና ምሳይ ሕልኽካ ኣይወዳእካን? ኣታ ሰብ፣ እንታይ ኢኻ ትደልየኒ ዘለኻ? ዘይትገድፈኒ? ካብ ሕጽይተይ እንተዘሪሐካ፣ ክገድፈካ ዘይኮነ፣ ከጥፍኣካ እየ። ኣይትሰምዕን ዲኻ? 10 ግዜ ነጊረካ ኣይትሰምዕን ኢኻ። ሕጂ እውን ክደግመልካ። ኣይገድፋን እየ። በቃ፣ ንሳ እያ ናይ መወዳእታ መልስኻ? እወ፣ ንሳ እያ መልሰይ። በል ደሓን። ክሳብ ሎሚ ደጋጊመ ግደፍ ክብለካ እንድየ ጸኒሐ፣ ካብ ሕጂ ንደሓር ምስ ሕጽይተይ ምስ ትረአ ግን እመነኒ ክቐትለካ እየ። እንታይ ትብል ኣንታ? ዝገብር ነዲኡ ነይነግር ክበሃል ሰሚዕካ ትፈልጥ ዶ? ንስኻ ክትፍክር እምበር ክትገብር ኣይትኽእልን ኢኻ። በል ደሓን። ትዕቢትካን ትምክሕትኻን ኣበይ ከውድቐካ እዩ፣ ቀስ ኢልካ ክትሪኦ ኢኻ። ክንረአ ኢና። ኣይ። ባሽ፣ ከመይ ሓዲርካ? ከመይ ሓዲርኩም ኣባሽ? ባሽ፣ ባሽ። ደሓን ሓዲርኩም ኣባሽ? ደሓን ሓዲርኩም ኣባሽ? ደሓን መስገን። ደሓን ሓዲርኩም? ደሓን፣ እግዚኣብሔር ይመስገን። ከመይ ሓዲርካ? ደሓን፣ ጽቡቕ፣ ደሓን ኢና ኣባሽ። ግርም፣ ግርም። እንቋዕ ወደይ። እዛ ሕዛእቲ ገጥ ኣቢልካ ሒዝካያ ኣለኻ? ወይለ፣ ይህና ኢዳ። እንታይ ደዓቢ ቆልዓ ኣለኒ ድዩ? ደዓቢ ቆልዓ የብለይ፣ ድእለ ሓዳር የብለይ። ንግሆ ቆይሰ፣ ምሳይ ሒዘ፣ ኣዋይ ድውዕል ዘለኹ ስጋዕ ፍርቂ ለይቲ። ኣለዉ ሰብ ደናቡ ጽጋባታት፣ ንዖም ድማ ተተሓሒዘ እዮም ዘለኹ ኣነ። እወ ዝወደይ፣ ዓመት ዓመት እዛ ሕዛእቲ ውልቀ ሰባት እዮም ክበልዕዋ ጸኒሖም። እወ። ብፍላይ እንዳ ገረንኪኤል ከኣ እሞ ኣብቲ ኣፍ ደጊኣ ሰፊሮም ደርሆኦም ከይተረፈት እዮም ፈንዮምላ። ናቶም እሞ ግደፉ፣ ግደፎ ናቶም እሞ። ማሎም ጸጊቦም፣ ደሩቶም ጸጊቦም፣ ኣኽራባቶም ጸጊቦም፣ እንታይ ከትበልኻ? ኣብታ ማእኸል ሕዛእቲ ደሩቶም ከይተረፈ ኣውጽእና በጥ። ኣነ ኸኣ ነዞም ኣናባበርቲ ተነገርክዎም፣ ንግዚኦም ሕራይ ሕራይ ዝብሉኻ እምበር፣ ጥውይ ኢሎም ኣብ ኣፍታ ደንቦም ኣብ ኣቦም ሰትዮም ጽንዑኻ። ደይ ንሶም ናዚ ዓዲ መን ልክም ኣሎ? እወ። ሕጊ ትሪሮም ተትሕዝዎ ዶ ከምዚ ምኾነ? ወሶም እንዲዮም ኣብ ክሸምና ዘለዉ ብኣሽ። ለኪሞማ እወ። እምበር ኣነስ እብለካ ኣለኹ። ብቐዳማይ እንዳ በረ እንዳ ገረኪኤልን፣ ኣብታ ማእኸል ሕዛእቲ ደው ኢሎም ጸኒሖምኒ፣ ከብኪበ ጫር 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 እናበልኩ ኣብዛ ደንበይ ኣብኣ ከለኹ ድጉን ኣቢለ። ናይ ደው ድማ ሰለስተ ርብዒት ምስ ኣኽፈልክዎም ፈጠጥ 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 ከም ዝብሉ ገይረ። ገና ነቶም ካልእ እውን ገና ክተሓሓዞም እዩ። ግርም ጌርካ ዝወደይ፣ ግርም ጌርካ። ዓዲ እውን ነዚ ኣሚና እያ ሓላፍነት ተሰኪማካ። እወ ኣባ ቀሺ። ኣጽርያ ጥራሕ፣ ኣጽርያ። ተባላሽያ እዛ ዓዲ። እወ ኣባ ቀሺ። ደሓን ከኣ ግዲ ይብልካን። ዓማጽ እኽልን ዓማጽ ሕዛእትን እትን ጥዕና ይገብረሉ እቲ ቃጥሪቱ ይፈርያሉ እዩ። እወ። ሕልፊ ብጫይካ ምድላይ ግናይ። እወ ኣባ ቀሺ። እንታይ ደኣ ሎም መዓልቲ በዓል እዝግሄርኒ ጸበል ጥዕም ኣቢልካ ኣርፊድካ ዘይወፈርካኸ? ወይላይ፣ በዓል እዝግሄር ድዩ ሎም መዓልቲ? ስዒዕካዮ ዶ? ኣነ ደይፈለጥኩ። ናና ተኽልንኬል ዓርኩባኻ ዓመታዊ ጸበል እንዲ። ወይ፣ በል ደሓን ጥዕም ኣቢለ ኸይድ እሞ። ኣነሲ ክሓተኩም እንዳልኩ። ሕጂ ተማሂረሲ ከማኹም ቀሺ ምኾንኩ ዶ? ድሌት እንዳ ኣሎ ዕንቋይ ወደይ። ወዲ ሓወይ ክትመሃር ዲኻ ሓስብ ኣለኻ ቀሽነት? ዋ፣ ሓስብ ጥራይ? ከመይ ደይሓስብ ዳ? ተማሂረ፣ ደብተራ ኮይነ፣ ደብተራ ኮይነ። እዋ፣ ሓደ ክልተ ኣለዉ ጽጋባታት ኣባ ቀሺ። ሓደ ክልተ ኣለዉ ጽጋባታት፣ ብፍላይ ኣያ ደሓኖም ትዕቢት፣ ትዕቢት ዝብል ከምዚ ኢሉ ተሰርኒቑ፣ መዓንጣ ከብዱ ጥውይ ኣቢለ ኣብ ማእከል ህዝቢ እንዳኸደ ጥራጥ ንጥራጥ፣ ጣጥ፣ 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 ጣጥ መበልኩም ነይረ ኣነ ኣባ ቀሺ። በስመ ኣብ ወልድ መንፈስ ቅዱስ። ኣንታ ቆልዓ፣ ነውሪ ዘረባ እኮ ኢኻ ትዛረብ ዘለኻ። መን እዩ ከምኡ ኢልካ ቀሽቲ ከምኡ ገብሩ እዮም ኢልካ? ዋ። ኣባ ቀሺ፣ ርሑቕ ከይከድና፣ ቀሺ ሰሎሙን ዶ ነዛ ምራን ኣብኣ ከሎ ናብ ሰማይ ደው እዩ ዘብላ ዶ ይበሉና? ቀሺ ደብረሄር ሓዲግ ሰማይ ደው የብልካ። ኣንታ ቆልዓ፣ እዚ ዘረባ ዘለኻ እኮ ኣብ ሕጊ የጠይቐካ። ኢሎምና ኣባ ቀሺ። ኢሎምና ኢልካ ኣይትዛረብ፣ ነውሪ ዘረባ። ወረ ንሕድ ጸበል ዝጸዋዕካዮም፣ ነዛ ገነ ከም ደይ ትኽፈት ገይሮም ልኩት ከም ዘብልዋ ኢሎምና። ኢሎምና። ቆልዓ ጋኒን ሰፊርዎ። ኢሎምና ኣባ ቀሺ፣ ኢሎምና። ራይ በል ዘደይ ኪደና። መዓስ ጥራይ ኣባ ቀሺ? ርሑቕ ከይከድና እዚ ኣብርሃለይ። ዘብርሃለይ ብቐዳማይ ተመርዓወ። ንሰበይቱ ከም ደይ ቀርባ ገይርዎ እንዲዮም ዝብሉኻ። በጀካ ዕላል ወላ ሓንቲ ዝገብርዎ የብሎም ኢሎምኻ። ክዕልሉ እዮም ዝሓድሩ ኢሎምኻ። ሕቑን ሕቑን ተባሂቦም ኣባ ቀሺ። ኢሎምና እዚኣ እውን። ኢሎምና ኣባ ቀሺ። ከማይ ኢሎምና ኣባ ቀሺ። ኣንታ ቆልዓ ዳ ኣይ ጋኒን እንዲ ሰፊርዎ። ኣንታ ሕማቕ ባይ ወሊዱ ዝሰመረ። ኪደና በል ዝወደይ፣ ኪደና። ዝኾነ ናበይ ኢኹም ኣባ ቀሺ? ገዛ ገጼ ዝወደይ። ኪደና ሕለፍ ኪድ። በል ኣብኣ ክጸንሓኩም እየ ኣብታ እንዳ ጸበል። ኪድ ሓራ። ኣይደንጉና ኣባ ቀሺ። ብዘይ ብኣኹም ኣይትኸፈትና ኣባ ቀሺ። ኣንታ ኢሎምና ኣባ ቀሺ። ዝሰመረ ዳ ሕማቕ እንዲ ረኺቡ። ቆልዓ ዳ ሓሚሙ እንዲ። ኣይ፣ ኢሎምና ኣባ ቀሺ። ኢሎምና ኣባ ቀሺ። በስመ ኣብ ወወልድ ወመንፈስ ቅዱስ። ክላ። እንታይ ዝበለ ሕማቕ ውላድ ወሊዱ ዘሎ ዝሰመረ። ያስፋ። ኦ፣ ያስፋ። ከመይ ሓዲርካ? ከመይ ሓዲርካ? ደሓን ዶ ሓዲርካ? ወይለይ፣ ኣብዚ ኣለኻ። ኣነ ኸኣ ንገዛ ክመጸካ እንዳልኩ እንዴ፣ ደሓን ጽቡቕ ተራኺብና ኣለና። ናይ ደሓን? ደሓን እየ። ቅድሚ ሳልስቲ ኣቢሉ ኸውን፣ እዚ ሕጹይ ጓል ኣያ ሓኖ። ኣጋጣሚ ኣብቲ ሩባ ተራኺብና ነይርና። እዚ ዓዲ ዝውረ ዘሎ ግዲ ሰሚዕዎ ኮይኑ፣ ንሽመንዲ እንተዘይቀቲለዮ ኣይኣነን እየ እንዳለ ይፍክር ኣሎ። ሕጂ ድማ ከይተቐተለ ከሎሲ ገለ ንግበር ንዕረቆም። ንሱ ትብሎ ዘለኻ ሰሚዐ እየ ዕንቋይ ወደይ። ልዕሊ ዓቕመይ ስለ ዝኾነኒ ጥራሕ እየ ስቕ ኢለ ዝርኢ ዘለኹ። እምበር ደም ከም ዝተኸለለይሲ ሰሓትኩ። ሽመንዲ ዝገበረ ደይብሉ። ሽመንዲ እንታይ በዲሉ? ባዕላ እኮ እያ ደድሕሪኡ እንዳኸደት ሎኽ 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 እንዳበለት ከምዛ ጭራ ተቐልዐት ጤል። ንሓንሳብ ከምዚ ትብል፣ ንሓንሳብ ከምዚ ትብል፣ ንሓንሳብ ከምዚ እንዳለት ኣብ ደይ ሸይጣኑ ከተውዕሎ ህርዲግ ትብል ዘላ። ንደይ ትንኡንስ መን መጽደፈኒ ዝበሃል ምስላ ኣሎ ዕንቋይ ወደይ። ገጽ እንተዘይሂባ እንታይ ክትገብር ደድሕሪኡ ከይዳ? እዚ ግዲ ይብልካን ኮነ ኢሉ ብህልኽ ዝገብሮ ዘሎ ነገር እዩ። በቲ ሓደ ወገን ደኣ ሕራይ ገበራ። ሕራይ ገበራ በቲ ሓደ ወገን። እዚ ትዕቢተኛ ደሓኖም ከኣኒ እዛ ቆጺርዋ ዘሎ መርዓ ፋሕ ብትን ኢላ ደም ክነብዕ ክርኢ ኣለና። እንታይ ከመይ ዝኣመሰሉኻ ዘርጊ ዝኾንካ ቆልዓ ኢኻ ንስኻ? እንታይ ኾንካ? እንታይ ዝገበረት ቆልዓ ብኣባሳ ኣባ ትቕጻዕ? ደሓር ከኣስ መሰተኻ ድዩ ኣድሓኖም፣ ኣድሓኖም ትብል? ኣይ ኣድሓኖም ዘይትብል? ደሓን ኣየ፣ ደሓን ደሓን ፈሊጠ ኣለኹ እሱሲ። ናይ ኣቦ ናይ ኣደ ክትነግረኒ ኮንካ። ደሓን ብዝኾነ ከይደ ኣለኹ ከይደ። ገለ ግበር። ወይ፣ ኣነ ሓቢረ። ናበይ ገጽካ ኢኻ? ንገዛይ እየ፣ ንገዛይ። ሕራይ እስከ በል፣ መዘናይ ደስምዕ እሞ፣ መዓዶ፣ መዓዶ ነቲ ዓርክኻ ዝወደይ። ኦይ፣ ደሓን እፍትን መቸም። ኣቦ ወላዲ ይስምዕካ፣ ኣነ ከስምዕ። ደሓን እፍትን። ብዓቕመይ ይፍትን። እንተኾነ ሓቢረ ኣለኹ። ሓቢረ ኣለኹ። ከመይ ዝኣመሰሉ ዘርጊ ዝኾኑ ቆልዓ። ደሓን ኸ ወደይ ማዕረይ? እዚ ቆልዓሲ 10 ዓመት ኣብ ትሕተና ጓስዩስ፣ ሕጂ ብኡ ሓይሙ ኢሉ ምስ ከደስ ጓሳ ክትቅይሩ? እንታይ ወሪድኩም? ጥዕና ኣለኪ ድዩ? ኣቦ መዓስ ሓይሙ ኮይኑ? ናይ ኣቦኡ ሕማም ከም ምኽንያት ተጠቒሙሉ እኮ እዩ ከይዱ። ንኽልተ መዓልቲ ኢሉ ኸኣ ልዕሊ ሰሙን ኣሕሊፉ ኣሎ። እንታይ ደሊኻ ካብዚ ንላዕሊ? እሞ 10 ዓመት እንዲና ከም ውላድና ሓቒፍናዮ። ሕጂ ኣቦኻ ሓሚሙ ኢሎም ጸዊዖሞስ፣ ኣብታ ቅድሚኡ እንታይ ከም ደጓነፈቶ እንታይ ንፈልጥ? እሱ ኸ ጸገም ተደየጓንፎ፣ ከምዚኣ ኢሉ ዓቕሊ ገይሩ ኮፍ ምበለ ኢልኩሞ? ጥዕና ኣለኪ ድዩ? ዝኾነ ይኹን ጸገም ተዘጋጥሞ ነይሩሲ፣ መጺኡ ከምዚ ኮይነ ኣለኹ ኢሉ ዘይነግረና። እዚ ጸጋብ እዩ፣ ጸገም ኣይኮነን። ሕጂ እንተሒሽዎ ክርእዮ እንዲ ኣነ። እሱስ ዶ ገዝኦ ይስእልኒ ክብልዕ ደኣ። ዋ፣ እሞ ክመድሓኖም? ከመድሓኖም ከም ኣቦኡ እዩ ዝከናኸኖ ሰብ ክረክብ ኢልኪ ትጽበይ? ኣይ። ኣይ ኩሉ ነገሩ ህርኩት ስለ ዝኾነ እንዲና ከም ውላድና ሓቒፍናዮ 10 ዓመት። እዚ ቆልዓ በትሩ እኮ ርሕስቲ እያ። እሱ ምስ መጸ ኣይኮነን እዘን ጥሪትና ገጽ መሊሰን ዘለዋ። ተኸምኩም ኢኹም። ስምዒ፣ ዝኾነ ይኹን ሕጂ በታ ተግባሩ ተሰጒጉ ኣሎ። እወ፣ ጥራይ ሕጂ ዝገበርኪ ጌርኪ ሓርጭ ኣዳልውለይ። ዘይጠቕማ ሓርጭ ኤፍታ ደንበ ገዲፈሉ መጽእ ጽባሕ ሰብ ገይረ ክሰደሉ። ክቕርበልኩም እየ ደሓን። ወረግ ናይ ናቱ ስጽንሓልና። እዚ ውራይ ከ ደኣ እንታይ ክኸውን? ኣብዛ ገዛ ዕንጨይቲ ትበሃል የላ። ብጀካ እዛ ቆልዓ ዘምጽኣተን ኣብ ዝባና ገይራ ዕንጨይትን ክውን ወሲኽና እኳ ኢና ሓንኪርናዮ። ነቲ መጎጎ ከ እንታይ ክኸውን? ናቱ ደሓን ጸገም የለን። ኣይትጨነቒ። ሓደ ሓሙሽተ ኣድጊ ዝኸውን ዕንጨይቲ ቆሪጸ ኣብቲ ደንበ ቀሚጠዮ ኣለኹ። ጽባሕ ብእዱግ ገይረ ክእትዎ እየ። ግርም። ከምኡ እንተኾይኑሲ ዕንቋይ እውን ሓገዘኩም። ቁሩብ እባ ሓግዘና እንተጥዒሙካ ኢለዮ ነይረ። ሕራይ ተይልኪ ደኣ ጽቡቕ። ኢሉኒ። ኢሉኪ? ኢሉኒ። በቃ። ተጥዒሙንስ ክመጸክን እየ ኣደይ ዘውዲ መዓረይ ኢሉኒ። በቃ ደሓን። ደሓር ክኸይድ ከለኹ ብኡ ገይረ በቲ ገጹ ገይረ ከላግሶ። ግርም፣ ግርም። ክነግሮ። ሕራይ። ብልዑ በሉ። ሓዝዎ ኸኣ እዚ። ብልዑ። ብልዑ እዛ ጓለይ። ብልዒ፣ ብልዒ ማማተይ። ብልዒ። እዛ ጓለይ። ኣበይ ኣላ እሞ እታ ኣዴኻ? ወፂኣ ኣላ ሕጂ። ስማዕ እስከ፣ ከመይ ዝመሰለ ሰይጣን ሰሪርካ ዘሎ? ሎምስ ኣነ ሕሉፍ ሓሊፍካ ነቲ ብሕግን ወግዕን ዝተመርዓዋ ሕጹይ ጓል ኣድሓኖም ክትፈኻኸር ትውዕል ኣለኻ? ኣቦ፣ እቲ ክትገብሮ ዝግባኣካ ጌርካ ኢኻ። እንዳ ኣድሓኖም ሕተተለይ ኢለካ ብኽብሪ ከይድካ ሓቲትካለይ። ክህቡና ከኣ ኣይከኣሉን። ሓንቲ ክብለካ ዝደሊ ግን፣ ጓል ኣድሓኖም ምስ ካልእ ተመርዕያ ክትነብር ማለት ኣነ ብህይወት ክህሉ የብለይን። እንታይ ዶ? ኣታ ማዕረ ክንድዚ ስረ ካብ ትሓትካ። ደሓን በል። እሱ እንተኾይኑ ሓሳብካ ካብ ገዛ ወጺኻ ድላይካ ግበር። ኣነ ኣስፍሃነ ግን ንጓል ኣድሓኖም ብወግዒ ሓቲተ ዝተኸልኣትኒ ልዳተይ ኣስጊረያ ማለት ዘበት። ኣቦ፣ የኽብረካ እየ። ክሳብ ሕጂ ቃልካ ዓጺፈ እውን ከይደ ኣይፈልጥን እየ። ኣብዚ ነገር እዚ ግን ክሰምዓኒ ጥራይ ዘለካ። መስምዒ ሒዝካ ንኹኽ ትበል? እንታይ ትስማዕ ስለ ዘለካ ክሰምዓካ? እ? ብሰንክኻ ኣብዛ ዓዲ መዛወሪ ስኢነ። ምስ መዛርብተይን ዘይመዛርብተይን ክዛረብ እውዕል ኣለኹ። ነዚ ድየ ብሓጎስ ክቕበሎ? ኣቦ፣ እሞ ኣነ ብጀካ ጓል ኣድሓኖም መናብርተይ ክትከውን ዝሓረኽዋ ጓል የላን። ንዓኣ ንምርካብ ከኣ ኩሉ ዓይነት ዋጋ ክኸፍል እየ። ኤህ፣ ዋጋ ሰኣን፣ ዋጋ ወየ ስእንካ፣ ደም ደኣ ክትተኽለለይ እምበር፣ ጓል ኣድሓኖምሲ ኣብዛ ገዛ እዚኣ ተእትየያ መይተ ኣለኹ ከኣ ንበል። ወይለ፣ እንታይ ደለ ጽጋብ ዝሕዝዎ ዶ? ስላስ፣ ኣንታ ኣበይ እያ ከይዳ እዚኣ? ወይ እዚ ርኹስ፣ ርኹስ ወርኹስ። ኣቦሓጎኻ ከመይ ዝኣመሰለ ሰብኣይ ነይሩ መስለካ? እንታይ እሞ፣ ቀልጢፍና እንድዩ። ኣቦሓጎይ ከርክበሉ ነይሩኒ፣ ባእሲ። እ? ክንድኡ ብለካ ዝወደይ፣ ኣነ ማይ ጽገባኒ። እዚ ትርእዮ ዘለኻ ኦም፣ ጽቡቕ ዘበን ዝኣከቦ እዩ። እወ። እዚ ኣቦይሲ ናቱ ዶ ወሲዱ ኸውን ኣብ ኣቦ ቀሺ? ሓውን ደሓን እዩ፣ ኣባሓጎኻ እኳ ክንደየናይ ከይወስድ ዝሕል ኢሉ ይቦኻ። ዝሕል እዩ፣ ዝሕል እዩ። ርእየ ኣለኹ። ማእስከ ዕንቋይ ወደይ። እወ። ምስ ስድራኻ ተባኢስካ ኣለኻ። ኣይ፣ ኣይተባእስኩን። ሓቁ ደኣ። ምስ ወላ ሓደ ተባእስኩ የለን ኣባ ቀሺ። እወ ዕንቋይ ወደይ። ንወለድኻ ዘይምእዛዝን ንወለድኻ ዘይምኽባርን ዓቢ ሓጢኣት እዩ። ለንቅነ ኣብዛ ቤተ ክርስቲያን ክትመላለስ ክርእየካ ቀንየ። ጽቡቕ ነገር እዩ። እንተኾነ ግዳ ከይነጻህካ ናብ ቤቱ ምምልላስ እንትርፎ ሓጢኣት ካልእ ጻማ የብሉን ዝወደይ። እወ ኣባ ቀሺ፣ ሎሚ ንግሆ ከተስተምህርዎ ዝነበርኩም ሰሚዐኩም እየ። ኣዝየ ድማ ፈሪሐ። በዚ ዝበልኩምዎሲ ሓደ ሰብ ክጸድቕ ዝኽእል ሰብ ኣሎ ዶ? ዝወደይ፣ መጀመርያ ጽድቂ ፍርሃት እግዚኣብሔር እዩ ይብል ቅዱስ መጽሓፍና። ክትፈርህ ምኽኣልካ ጽቡቕ ነገር እዩ። ናይቲ ሓደ ሰብ ክጸድቕ ዝኽእል ኣሎ ዶ ዝበልካዮ ኸኣ እወ ኣሎ። እንተኾነ ግን መንገዲ እግዚኣብሔር ከቢድ እዩ። ከመይ ማለት? ሓንቲ ፈትሊ ካብ ሓንቲ ኦም ኣብታ ፊታ ዘላ ኦም እሞ እሰራ። በዛ ቀጣን ፈትሊ ጌርካ ክትሰግር ትኽእል ዶ? ኦ፣ ኣባ ቀሺ፣ እዚማ በፍጹም ክሕሰብ የብሉ። ከመይ ኢልካ እሞ ክስገር እዩ? እወ ዝወደይ፣ ኣዝዩ ከቢድ እዩ። እምበኣር፣ እታ ንመንግስተ ሰማያትን ገሃነመ እሳትን ትወስድ መንገዲ ልክዕ ከምኣ እያ። ንጸጋም ወገን ባልባል ዝብል ሓዊ፣ ንየማን ወገን ከኣኒ ገነት ዝተኸበት እያ። እቶም ሓጢኣን ብግስ ከይበሉ ናብቲ ባልባል ዝብል ሓዊ ክወድቁ ከለዉ፣ እቶም ንነብሶም ቀጺዖም ብመንገዲ ኣምላኽ ክመላለሱ ዝጸንሑ ከኣ፣ በዛ ቀጣን መንገዲ ሰጊሮም ናብ ገነት ይኣትዉ። መወዳእታኡ እንታይ ይኾኑ? መወዳእታ የብሉን ዝወደይ። እቶም ሓጢኣን ኣብቲ ባልባል ዝብል ሓዊ ኡይ እናበሉ መዋእሎም ክነብሩ እንከለዉ፣ እቶም ጻድቃናት ከኣ ኣብ ገነት ዝደለይዎ እንዳረኸቡ ብሓጎስ መዋእሎም ይነብሩ። ኣባ ቀሺ፣ በጺሕኩም ዶ ነይርኩም ኢኹም? ኣበይ? ኣብቲ መንግስቲ ሰማያትን ኣብቲ ገሃነመ እሳትን ትብሉ ኣለኹም። እጋርካ ስብር በላ። ዋ፣ ኣባ ቀሺ እንታይ ትረኽቡ? መን በጺሑ ዝተመልሰ ርኢኻ? እዚ ኩሉ ዕላልኩምሲ ኣብኣ በጺሕኩም ተመለስኩም ኢኹም ትመስሉ ዘለኹም። እምበኣር ከዕልል ኢኻ ጸኒሐ። በስመ ኣብ ወልድ መንፈስ ቅዱስ። ኣነ ገድል ምሳኻ ዝዛረብ። ኣንታ ከመይ ዝኣመሰሉኻ ዲያብሎስ ቆልዓ ኢኻ ንስኻ። ይቕረ በለለይ። ሱቕ በል። ዲያብሎስ፣ ዲያብሎስ ወዳብሎ። ኦ። ኣደይ! ኣደይ! ኣየላን። ኣደይ! ዋ። መጺኻ ዲኻ? እወ፣ መጺአ ኣደይ። ኣደ ኸኣ ክትብለኒ? ዋ። እዋይ፣ ወረ እንታይ ኢኻ ትኸውን ዘለኻ? ኣነሲ እንታይ እዩ እቲ ጸገምካ እኮ እዩ ዝገርመኒ ዘሎ። ዓሻ ደሓን ኣሎ፣ ዘመድ ዓሻ ከፊእዎ ኣሎ ክበሃል ከምዚ ናትካ እንድዩ ዝወደይ። ኣቦኻ ምስ መሳቱኻ ደድሕሪ ጥሪትን ክኸዱ፣ ንስኻን ድማ እንዳ ደሓኖም ዕንጨይቲ ወፊርካሎም እምበኣር ውዒልካ። ኣደ፣ እንታይ ዶ በዲለ? ሕነ ዶ ሓገዝኩ? ባህልና እኮ ምትሕግጋዝ። ኣንታ ቆልዓ፣ እንታይ ዘረባ ኢኻ ትዛረብ ዘለኻ? ንዓና ዲና ወሊድናካ እንዳ ደሓኖም? ኣንቲ ኣደ፣ እታ ሰበይቲ እያ ደነግጸትኒ። እምበር ናይ ኣድሓኖም፣ እትረፍ ዕንጨይቲ ከምጸሉ፣ ሞይቱ እውን ኣይቀብሮን እዩ። ነቦኻ ዘይደንገጽካሉስ እምበኣር ንሰይቲ ኣድሓኖም ኣደንጊጸናኻ። ኣንቲ ኣደ፣ እዚ ኩሉ ንብል ገይሮም፣ ውራይ ገይሮምሲ፣ እንተሓገዝኩም እንታይ ጸገም ኣሎ ድዩ? ሕነ ጽቡቅ ጌርካ ድዩ? ጸገም ገዛኻ ዘይፈታሕካስ ጸገም እንዳ ኣድሓኖም እምበኣር ክትፈትሕ። ደሓን ዝወደይ፣ እዚ ትገብሮ ዘለኻ እንጀራ ተብሊዕካ ክንሪኦ ኢና። ኣደይ ደኣ ከም ኣቦይ እንዲኺ መረረን መርገምን ተተሓሒዝክዮ። ደሓን በሊ። የምርርዎ። ገዛ ገዛ ክትኣቱ ቁሩብ ኣይትሓፍርን? ኣጸቢቕለይ ኣሎ ኢልካ ዲኻ? ኦ፣ ንስኺ ሰላም ኣይትብልንን ኢኺ በዛ ቤት። ክኸይድ ደኣ። ኣይ፣ ደሓን በል ዝወደይ፣ ወሊድካ ፈትኖ። ኣበይ እሞ ምስ ተረኽበ? ውላሲ፣ ልዕሌኹም ኣነ ምበጎ፣ ኣነ ምነዮ። ከይደ ደኣ ከይደ። ዶ? ኪድ ደኣ ዝወደይ። ኣድሓኖም ገለ እንድዮም ገይሮምልካ። ካብ ኮለል ሓሊፍካ እንታይ ሞያኻ ይህልወካ እዩ? ወይ ጉድ! እዛ ጓል። እቲ ዕንቋይ ኣይመፀን ክሳብ ሕጂ? ኣይመፀን። እንቋዕ። እቲ ዘይቅበፅ ሓወቦኺ ኸ? ወላ ሓወቦይ ኣይመፀን። እሱ ኸ ኣይመፀን? እወ። በሊ ንዒ፣ ንዒ እዛ ጓል። ከይድኪ ንዕንቋይ ኣቦይ ደንጒኻ እንታይ ትገብር ኣለኻ? ቀልጢፍካ ምጻእ ኢልካ በልዮ። ሕራይ ኣቦ። ቀልጥፊ። ኣይትደንጒ። ሕራይ ኣቦ። ኣይትደንጒ፣ ዝገደፍካ ገደፍ በልዮ። ኣቲ ዘውዲ! ዘውዲ! ዋዕ! እቲ ንደገ ሰላም ዝኸይድ ስጋብ ሕጂ ከይሰደድኩሞ። ኣንቱም ተስፋይ፣ ዝመጸና ስኢንና ኢና እምበር ካብ ነዳልዎ ደኣ ክንደይ ድዩ ኮይኑ? ቀሪብናዮ እንዲና። ዋዕ! ኣንታ እንታይ ትገብር ኣለኻ ንስኻ? ተኾነ ኣብቲ ቤተክርስትያን ቆይምካ ምሓደርካ። ተዘይኮነ ኸኣ ኣብዚ ምምዕራይ ክጠፍኣካ። እንታይ ኾንካ ዘይትሰዶ ንደገ ሰላም? ኣንታ ርግእ እንደ በል። እንታይ ክረግኣልካ እታ? እቲ ቤተክርስትያን እንተኾነ እቲ ቅዳሴ ሕጂ እዮም ክውድኡ። ክነርክበሎም እንዲና። ናይ ካልኦት ከኣ ክመጾም እንዲ ቀዲሙ። ኣታ ናትካ ግበር። ቀደም መጺኡ። እንታይ ትብል ኣለኻ? ደሓን፣ ደሓን። ዘውዲ! ኣጸቢቕለይ ኢልካ ድያ? ኣዳሊኽኖ ዲኺ እዚ ደገ ሰላም ኣዳሊናዮ እንዲና ድወስዶ እኳ ኣይስኢኑ። ሃበ፣ ሃበ፣ በጃ ኣለኪ። እንታይ ይበሃል ኣንታ እዚ? ቀራርቦ እሞ። መጺኻ ዶ? እወ። ንዓ ኮፍ በል ዝወደይ። ኮፍ በል። ንዓ ኮፍ በል። ደሓን ዶ ውዒልኩም? ከመይ ውዒልኩም? ኣንታ እንታይ ኮፍ ክብል ደኣ? ንዓ ኣባ ኣታ። ንዓ በጃ ኣለካ እቲ ንደገ ሰላም ዝኸይድ ክነፍሕ። ሓንቲ ዋንጫ እባ ክንሰቲ። ኣታ ንዓ ተርክበሉ ኢኻ። ዋ። ኣታ ንዓ፣ ንዓ፣ ንዓ። ኣነ ንስኻ። ንዓ። ኣው ትሰቲ። ንዓ። ዋ፣ ሕራይ ንዑና ይበሉ። ቀስ በል። እንታይ ዘርኢ ኣትዎ ገዛ? ኩሉ መልክዕ ጠፊእዎ። እንታይ ክንገብር ኢና? ኣሎ ድዩ ዝመላለኻ ውዲ? ኣሎ። ኣሎ። ደንጊና እዮም ዶ? ኣንተ ብፅሒኹሎም ኢኹም መሰለኒ ትስዋ። ወይ፣ ወይ፣ ትስእልኩም ዶ ኺዱ? ንደገ ሰላም ዶ ክበሃል እዩ? ንስኻ ከዓ ብላዕዮ፣ ብላዕዮ። ንኻና ጥራይ ቁሩብ ኣለዉ ዶ ዘይምሳኻ? ኣንቲ ሳንዳይ፣ እዘን ማመትሲ መወዳእትኡ እንታይ እየን ክኾና? እንታይ ማለትኪ እዩ? ወይለከ፣ ሕጽይቲ ክንሰን ምስ ሽመንዲ ዝገብርኦ ዘለዋ ጽያፍ ተግባር እኮ ዓዲ ሓሊፉ ጎደቦ ዓዲ እዩ ሰሚዕዎ ዘሎ። እንድዒ ከኣ እምበር እዛ መርዐአንሲ ፋሕ ከይበለት ኣይትተርፍን። ኣትን ሳንዳይ፣ እዛ ርእስኽንሲ እንትርፎ ንሕማቕ ንጽቡቕ ትሓስብ ዶ? እንታይ ኮይነ ኢሉ እዩ ከ መርዐአን ፋሕ ዝብል? እንታይ ክገብራ ዝተረኽበአን ዘለዎ እየን? ደነት፣ ወላ እኮ ሳንዳ ከም ይኹና እምበሪ፣ ነዚ ዓዲ ምሉእ ዘጠቕዓሉ ዘሎስ ከመይ ኣቢልክን ክትሓባብኦ ትፍትና? ኦይ፣ እንታይ እየ ግዳ ዝሓብኣለን? እንታይ ክገብራ ዶ ተረኺበን እየን? ወይለከ ዘይዝርበብ። እንስሳ መዓስ ኮይነን ደኣ ኣብ ቅድሚ ሰብ ሕፍረተን ቀንጢጠን ዘይግቡር ክገብራ ደሊኽን? ኣብ ፈቐዶ በዓቲ እንዳሓሰርን በይኖም ግጅም ክብሉ እንዳረኣዩ ደኣ ክሕመያ እየን እምበር። ስምዓ እንዶ ሳንዳይ፣ ወይ ኣብ በዓቲ ወይ ኣብ እንዳ ሓሰር ብዓይንኽን ረኺብክንአን ዲኽን? ተውሳኸ፣ ኣነስ ዓድና ክብሉ ዝሰማዕኩ እየ ዝደግም ዘለኹ። እሞ ሰሚዐ ኢልክን ኣይትዛረባ፣ ርኢኽን ተዛረባ። ዋ፣ ደመን፣ ሕጂ ዲኽን ካባይ ትሰምዕኦ ዘለኽን እንዳ ቀጨውጨው ዝብለክን? ወላ ቀዲመ ስምዓዮ፣ ዘይከማኽንን ወዲ ከማኽንን ዝበሎ እዩ። ዎ፣ ንግደፎ ዶ ዘረባ? ይገደፍ ግዲ። ዕንጨይቲ ኢና ክንኣሪ መጺና፣ ወረ ዕንጨይቲ ኢና ንግበር። ብቐደሙስ እንታይ ዶ ዘይምልከተክን ዘዛርብ ነይርክን? ከዛርባና ደኣ ደሊኽን እምበር።